لفعتي تسفاوي كأبرهان قبر قرقس تأثيرو زأسروا سبات من يوم نمنتاي كأي تأثيرو زبل نايلوم عنتي تحستو حيزلكم متيزلخو فيديو كنقصلينا ابتزغصل ጉዳይ ካብ ንረኽቦ ሓደ ነገር እትፍሉይ ንህዝብና ኣዝዩ ጠቃሚ ዝብሎ ዜና ኣስታት 87 ሚሊዮን ተዋፅኡ ዝነበረ ገንዘብ ሎም ዓንት ማለት እዩ ናብ ሕጻጽ ኣምሪሑ ዝተፈላለዩ ተቀበልቲ ዓጀብቲ ነዚ ጉዳይ እዚ ዘሳስዩ ዝቆነዩ መናእሰይ በዓል ራእስሉ ካልኦቶም ማለት እዩ ናብ ህዝቢ ርክብ ገይሮም መራሕቲ ሃይማኖት ኣብ ዝተረኽብሉ ካልኦት ዓበይቲ ሚድያታት ኣብ ዝተረኽብሉ ናብ ህዝቢ ንኽበጽሕ ገይሮም ኣለዉ ብጣዕሚ ይቕንየልና ይኽበረልና ዝብል መልእኽቶም መሓላሊፎም ኣለዉ ትማሊ ኣብ ዝዓረፈ ስነ ጥበባዊ ነጻነት ወርቅነህ ዶክተር ቴድሮስ ኣድሓኖም ናይ ሓዘን መግለጺ ሂቦም ኣለዉ ብዕላው ገጾም እውን ዝሕለፍዎ መልእኽቲ ኣሎ ክንሪኢና ብዙሓት ሰባት ትፈልጥዎ ኢኹም ማስተር ኣብነት ከበደ ንብዙሓት ሰባት ብጣዕሚ ናይ ህይወት መንፈስ ናይ ህይወት ምንጭ ኮይኑ ዘገልግል ጸንሐ ሓውና ሓሚሙ ከም ዝነበረን ኣዝዩ ከዓ ብጣዕሚ ተጎዲኡ ከም ዝኾነን ይፍለጥ እዩ ኣብ ኢትዮጵያ ሕክምና እናገበረ ጸኒሑ ሕጂ ድማ ናብ ወጻዓዲ ንዝሓሽ ሕክምና ይገይሽ ከም ዘሎ ተዛሪቡ ኣሎ ናይ ሎም ዓንቲ ትሕዝቶታት እዞም ቪድዮታት እዚኣቶም ብስፍሕ ዝበለ መንገዲ ክንሪኦም ኢና እንታይነቶምን ክነልዕለሎም ኢና ክብለኩም እየ ዝደሊ ኣዝዩ ዝገርም ትሕዝቶታት እዩ ዘሎ ንስኻትኩም ነዚ ቻናል እዚ ሓደሽቲ ኮይንኩም ሳብስክራይብ ምግባርኩም ኣይትረስዑ ወል ነባራት ኮይንኩም ጸጋ ሓጎስ ብስሓቅ እዩ ጀሚርዎ ዘሎ ይቀንየለይ ጀሚራቶ ዘላ ይቀንየለይ ክብረት ያበለይ በአምላክ ጸሎት ብጣዕሚ ንፉዕ በርተዒላትነላ ክብረት ያበለይ ማች ላቭ ማች ሪስፔክት ሙኡዝ ግደይ ላይክ ገይርዎሎ ሙኡዝ ሓወይ ብጣዕሚ ይቀንየለይ ጣዕሚ ሃብተ ሎሚ ናይ ትግራይ ኣምጽኻባ ኢልናሎ ማለት እዩ ኣይፈለጥከያን ማለት ዲ እንዳፈለጥከ ሓጽይቕ ዘለኻ ኩሉ ግዜ ናይ ትግራይ ሒዘ ምስ መጻኹ ኤኒዌይስ ግዴታ እምበር እንታይ ደኣ ክገብር ነይሩኒ ኢልካኒ ሒዘ ክመጽእ ምዃነይ ከዓ ኩሉ ግዜ እኳ ዝዛረብ ክብለካ እዝደሊ ቀላቲ ተወልደ መድህን ሽደን ተኣምር ዝኾነ ቀራረባ ብዙሕ ዝሕዝን ፍጻመታት ዘድንቁውን ክብል ናይቲ ማል መደበይ ገሊጽዎሎ ኩሎም ከዓ ክብረት ያበለይ ይቕንየለይ ክብለኩም እዝደሊ ናብዚ ናይ ሎም ዓንቲ ቪድዮ ሒዘኩም ክሰግር ቀደም ዕለት ሸዓተ ልክዕ ሳልሰለስተ ምስ መንግስታውን ሃይማኖታውን ትካል ርክክብ ስለንገብር ኣነ መራሕና ሕወሓት ነይረ እንተዝኸውን መረብ ሰጊረ ኣብ ኤርትራ ኤምባሲ መኸፈትኩ ንኢትዮጵያ ሲ ሰነፍ ለማኒ ገለ እዩ ነው نحن تنفتح عند السبات ماليانا فلوتي ترديكارو إسياس جونوسايد فشيمي يو تبل مالتي واقع فيلاتو بسنك زي أسي ويكعبون من تاي زي إسر guys like what kind of demand is this what you guys got for me in Ethiopia huh like let me how was Ethiopia حراي أبز قداي زي I show speed بأب إثيوبيا خلت مع التصن حنيرني تناسحي إزبل زربايو the best bro I should have did 2 days there though عدنا انقع سبيد عياتو عدل جرنا زي سبيد بهاد والعس انقع عياتو يا أمريكا بريزيدنت دونالد ترامب يا أباي ونزن أسملكتو ودا جبت أسشكوا دبدابي ملاكاتشو تسمى አገር ውስጥ የነበረው ክብና ጨርሼ ተጨማሪና ዘላቂ ሕክምና ለማድረግ ውጭ ሀገር እገኛለሁ 87 حراي قداي 87 مليون بخمي كم زنبرة خريقكم يدلئ بسرات نخلخم سمعتي زحجزكم نخلخم أبقون هزبكم زنبركم جگانو دك هزبي أبو وصعت نبرو وش تعدت نبرو بزي سخون يكون أفرا لاي هزبنا يقد سنة إيزوالكم مالتي حواتن كبراتن فتواتن إرتراوان تقارون إثيوبيان كالوتو من أبمل العالم كوينهم نزحجزو إزو قداي زي بسرات كنقروم يدلي نقتل مليون أكيمنا علينا لو ما عندي بتعمي يس زبد ما عندي أزي 87 مليون 300 شحن بزوم جاكان حواتي نام علو أو عنا صباح كلام على شعته لكع سالسلسته مس منقصاون هايمنتاون تكاد ركب سلن قبر كومون نهازونا سلن وصعب نمرتي كتما بقلم كومون ناي سوشيال ميديا نتفسر صباح سلسته حاولت سمعتها تمتيهم از بروجرام زي نختعدهم بغبري نحتى لنا ثانك يو بتعم تصبق دمصيانه حزي اب غورنا سوات مقله تجارت تيتوكرات كاب استفلالي كفالات عالم بزاكبو ገንዘብ استعدق اخلي اما اخلات معقوبي ناب زركو تمازابلت وغنات لمبصح مفانو سنه سرعتنا تخيل يركب توساق زرزرو كنسعبينا دموز حشه كاب زهابو ريبورت مالتيو حصاص كلن مخاين زي انتريون لهم منقدن حصاص قنعن زنبراين بتعمي يقنيلنا كبرت يابلنا نابولو زيوم بعد رأس الأول كلهم اتم تفطقهم سواتيهم مالتيون از قداي زي اندا تساتفلو قنيوم بتعامي يقنيلنا كبرتي هابلنا خبلهم يزدلي كل جزئيهم دزبلو نخام
ብጣዕሚ ደስ ዝብልን ፍሉይ ትሕዝቶን እዩ ነይሩ ከምዚ ትሪእዎ ዘለኹም ብጣዕሚ ብዙሓት ማለት እዩ ጉዕዞታት እናተገብሩ ነይሮም ነዚ ሕድሕድ ጉዕዞ ከዓ ተቐሪፁ እዩ ማለት እዩ ዳንኤል ናትናኤል ኣስመላሽ ሽቕረታ ሓደ ዘናደደን ዘባሳጮንን ጉዳይ ኣሎ ክብል ዝገልጽ ዘሎ ኣነ ኣባል ሕወሓት ዝኾን ነይረ ሕጂ መራሒ ናይ ሕወሓት ዝኾን ነይረ ሓደ ነገር መገበርኩ ነይረ ንሱ ከዓ ኣብ ግብፂ ኣብ ኤርትራ ከይደ መረብ ሰጊረሲ ኤምባሲ ክኸፍት ነይረ ንመንዳንኡ ክጥዕሞ ኢለ ከምዚ ክገብር ነይረ ኣነ ይብለና ኣሎ ሓቅዶ ሓሶት ንስኻትኩም ተትኾን እንታይ መገበርኩም ኣነ እንተ ዝኸውን ዝገብሮ መገበርኩ ወላ ኣብ ኤርትራ መኸፈትኩ ኣብ ግብፂ ግን ኣይ መኸፈትኩን ሓቂ ክዛረብ ዝደሊ መረብ ሰጊረ ኣብ ኤርትራ ኤምባሲ መኸፈትኩ ነይረ ኣነ ናይ ሕወሓት መራሒ ነይረ እንተ ዝኸውን ኣብ ግብፂ ከይደ ቤት ጽሕፈት ህዝባዊ ወያነ ሓርነት ትግራይ ኣብ ግብፂ ኢለ መኸፈትኩ ነይረ ኣው እዞም ሕጂ ዲፕሎማሰኛታት ኢና ነርና ገለ ዝብሉ ዘመነ ሕወሓት ደቂሶም ዘለው ምሁራን ኣብ ኣስመራን ኣብ ግብፅን ኤምባሲ ከፍቱ ዝግበኦም ነይሩ ሶቲ መሪሕነት ሕወሓት ደቂሱ ንኢትዮጵያ ሲ ሰነፍ ለማኒ ገለ እዩ ነው ኣብ ኮነ ወዳድሮ እንደና ኢትዮጵያ ዓለም ለኻዊ ዲፕሎማሲ ድዩ ህንፀት ድዩ ትምህርቲ ድዩ ዘሎ ዕድላት ድዩ ገለ እንደና ወዳድሮ ኤርትራ ካ ወዳድራ ሰሜን ሰነፍ 7 ዓመት ገለ በስልጣን ዘሎ ፓርቲ 35 ዓመት ኣብ ስልጣን ዘሎ ሓንቲ ነፋሪት ዘይብላ ዓዲ ሒዙ ኤሌክትሪክ ዘይብላ እንታይ ታያጽበ ስለዚ ክመሓየሽ ኣለዎ ለውጢ ህዝብና ዋላ ንዓኻት ጸልእ ንዓይ ጸልእ ሰብ ኣነ ዋላ ጸልኣይ ይኹን ካብ ኢሳያስ ተስፋ ክህልዎ መርገም ካብ ኢሳያስ ተስፋ ክህልዎ ኤርትራ ንዓይ መርገም በቃ ተረጊሙ ክኾን ኣለዎ ሰብ ወይ ኣይደን ነው ዝኾነ ፀገም ክህሉ ክእል ኣለዎ ውሽጢ ምክንያቱ ኢሳያስ ብኩሉ ነገር ተፈቲኑ ዝተረፈሰ በየን ሒዙ ብዘይገድስ ዓዲ ሒዙ በቃ ከምዚ ኣሕሊፍዋ ነለካ ዝሑል ኩናት ካብ ዝብል ክንደይ ዓመት ገይሩ ዝሑል ኩናት ብዘይ ካብ ኤርትራ ካል የለን ኢሜት ፅንኢ ስደት ዘሎ ብኤርትራ ስለዚ እቲ ኢሳያስ ዝግበር ርክብ ናብ ፀርፊ ናብ ኩናት ክቕየር ፅቡይ ጌርና ክንወስዶ ክንክእል ኣለና ኩላት ምናልባት ትክክል እኮ ግን ኣብዚኣስ ዋላ ሓንቲ ሕጅስ ስለ ትጸልእዎ ወይ ከዓ ማለት ዝኾነ ሓሳብኩም ሲ ምናልባት ስለ ዘይዋሰብ ስለ ዘይንተኣማመን ክንድግፍ ተለና እውን ብዘይልክዕ ክንቃወም ከለና እውን ብዘይልክዕ ስለ ንገብሮ እዩ እምበር ዝሑል ኩናት እንታይ ማለት እዩ ዝሑል ኩናት ማለት ካብቲ ሓደ ኮልድ ዋር ዝበሃል ሲ ናይ ስትራቴጂ ናይ ፖለቲካ ውግኣት ማለት ስኢልካ ናይ ንግዲ ናይ ዝተፈላለዩ ነገራት ማዕቀብ ገለ እናገበርካ ንሓንቲ ዓዲ ሰንሰን ናይ ምባል ናይ መስራሕ እዩ ኦፍ ኮርስ ኣብ ልዕሊ ኤርትራ ዝተገብረ ማዕቀባት ኣነ ዲናይ ገይረ ይኮንኩም ብዙሓት ነገራት ኣለው ከምዚ ንክኸውን ካብ ዝገብሮ ሓደ ከዓ እቲ ፋሉል መንግስቲ እዩ ማለት እዩ ፋሉል እዩ በቃ ፋሉል እዩ ኣይትፈልጦን ኢኻ ብዛዕባ ንሶ ይምልከተካ እዚስ ምምልካትን ዘይምምልካትን ኣይኮነን ክቡራትን ፍትዋትን ኣሕዋት ሓቂ ኢና ንዛረብ ዘለና እዚ ሰብኣይ ንምንታይ እዩ ነቶም ህዝብታት ጨቁዩን ሒዝዎም ንሳቶም ሲ እንድሕር ዳኣትዮም ኢንቨስት ገይሮምስ ዓዶም ከም ሓፍ ከብልዋ ይኽእሉ እዮም ዓቕሚ ከዓ ኣለዎም እዩ ምግናን ዘየብሉ ዓቕሞም ብምንታይ እዩ ዝፍለጥ እቲ ናይ ወፃእ ዓዲ ኸይዶም ዝልእኽዎ ሪሚታንስ ዝበሃል ገንዘብ ንባዕሉ እኳ እኹል እዩ ነቲ ዓዲ ናብ ዝለዓለ ከፍሩ ዝኽእሉ መናእስያት እንተይብዎም ወይ ከዓ ምዕባለ ከምፁ ዝኽእሉ መናእስያት እንተይብዎም ሲ እቲ ዓዲ ተኾይና ዘይትልወጥ ዕድል ኣይሃቦምን ነቲ ዕድል ብምልኡ ዓፂዎ እዩ ዝኾነ ይኹን ዕድል ዝኾነ ይኹን ጭራ ተስፋ እንድሕር ዳኣልዩ ብምልኡ ለኩይቱ ግስም ኣቢልዎ እዩ መረፃየ ለቕዋም የለ ንሱታ ጥራሕ ኣይኮነን ሕጂ ምስ ትግራይ ናይ ጉዳይካ ትግራይ ግበር ኦፍ ኮርስ ኣብ ትግራይ መዓት ጥሜት ኣሎ መዓት ሽግር ኣሎ ክነግረኩም ኣይክእልን መራሕቲ ተባላሽዮም ሰናይ ምምሕዳር ግዕዚና ሕጂ ከዓ ብኣውርኡ ማለት እዩ ሰራዊት ሻዕቢ ኣትዩ ድሌቱ ዝገብረሉ ዓዲ ኮይኑ እዚስ ኣጋኒነ ይነግረኩም ወሲኸ ይነግረኩም ቀኒሰ ይነግረኩም ግን ዋላ ከምዚ እናሃለዎ እውን ኢብን ኣብ ትግራይ ሲ ትዛረብ ኢኻ ክሳብ ትእሰር ኣብቲ እኮ ዋላ ክትዛረብ ኣይትኽእልን ድሓር ዋላ ክትእሰር ማለት እዩ ሕጂ እዚ ጉዳይ እዚስ ናይ ባሓቅኹም ዲኹም ግን ማለት እቲ ጉዳይ እዚ ብከምዚ ክወዳደር ኣለዎ ኢልኩም ሓሳብኩም ትገልጹ ዘለኹም ወይስ ኣይ ሽደን ሓቁ እዩ ግን ጀስት ከም ዘረባ ክንዛረብ ንኽእል ኢና ኢኹም ማለት ኣሸጋሪ እንዲ ኮይኑ ዘለና ግዜ ብንጹር ክነግረካ ግን ንሕና እቶም ፍትሒ እንደሊ ሰባት ማልያና ፍሉጥ እዩ ተረዲካ ዶ ማልያና ሰማያዊ እዩ ምክንያቱም እዛ ባንዴራ እዚኣ ነቲ ህዝብን ሃገርን ዝቐትል ዘሎ ስርዓት ንዕያ ሪፕሬዘንት ትገብር ኦፍ ኮርስ ናይ ሃገርና ባንዴራ ግን እንታይ እዩ ባንዴራ ኣይኮነን ትምዕቀን ፍርሹ ወላ እዚኣ ማልያ እዚኣ ትኾን ንዓይ ወላ ሓደ ሽግር የብለይን እስከን ለኻ እዚኣ ግን እዚኣ ባንዴራ እዚኣ ሲ
ናይ ኢሳያስ መንዲል ማለት ተረዲኻኒ ሓደ ባንዴራ ክመፅእ ከሎስ ፖለቲካ እዮም ናባይ ዘወይ ኩነታት ባንዴራ ክመፅእ ከሎ ብመሰረት ካብ ህዝቢ ዝመፅእ ቋን ክልሎ ሃገር ሕጊ ክልሎ ህዝቢ ዝደለዮ ተረዲካሎ ባንዴራ ኣይኮነን ህላው ህዝቢ ኤርትራ እንታይ እዩ ዝመስል እዛ ባንዴራ እዚኣ ከዓ ንሻዕብያ ደም ህዝቢ ኤርትራ ዘለው ንህዝቢ ኤርትራ ናብ ስደት ዝበተንዎ ኩሊትና ዝሸጡ ንዖም ያ ሪፕሬዘንት ገብር ተረዲኻኒ ሕጂ እዚኣ ሕስተሪኻ ሓደ ሰብ በቃ ናይ ስርዓት ባርያ እዩ ከም ቃታል ገለ ጌርካ እዩ ዝመፀካ ንስኻ ፎርሹር ማለት እዩ ናፍልተኻ እንዳር ዘይትፈልጦ ኮንካ ዘሎ ኸይዲ ማለት እዩ ስካኒ حراي ورا ندعي I don't know ناتاتكم سي من البات تولع جلجلة ونلا تابتي تحنت بانديرا ونيرا بزي أونس كوم زلوا أنا قريب مثلاً كوات حيش تقول أنا جن أمنيت جراه كل جزية بانديرا خلي أخلوه حتى إزمز عليه نبين يدي ولا نقول لهنا أي فلت سكين سخاتكم وعلى خاتكم حتتو إتا بانديراني عدنا زلاسي بزعباب تجراي زلوا محبرة وخبرتاتن مسرة خبرتاتن زبهالو كابناي بهالو ولدنا كابناي سلطاننا كابتي ناي قدم زنبره ناي ولدنا وصيت زخونه حدا نغرس انتا يالو واوشتا مالتي ملكتاسي انتا يالو كاب ناي تግራይሲ زخونه ملكت يالو حاولتلا دحقي اوف كورس حاولتلا تاو زلا شغن تا خالي زلانغن كابتناي د كومونيست مانيفيستو تبايلو استقدح مصحفي توسيد خم زلو كريو خلخ انا حزن يزبل نمنتاي نتعدنا زوكل ولا قصدي ولا ولع ولا دعرو ولا عفو تساين ناي حق كوي زخونه ነገር ሊተሳዩ ደስ በቃ ሶይሉ ሃንደበት ተቆዲሕ ዝመፀ ነገር እዩ ዋላ ንዓናስ እንታይ ይዝውክለና ንኣብነት ካብ ናይ ሃፀ ዮሐንስ ክብርታት ኮውን ይኽእል ካብ ናይ ይሓ ክብርታት ካብ ናይ ኣክሱም ካብ ናይ ጥንታዊ ስልጣነና ካብ ናይ እምነታትና ካብ ባህልታትና ካብ ጠቕላላ ትኽብርና ዝተቆድሓሉ ውቅያኖስ ካብ ትባሕሪ ካብ ተዓድናሲ እንታይ ይዝውክል ኣነ እኮ ሓደ ግዜ ይሓስብ ከመይ ተሓስቡ ዶ ትኹን ሲለ ክሪኦ ከለኹ ተናደዲል ኖዶ ተናደዲል ነበር ዋጋ ይብልን እዚ ትሪኦ ዘለኹም ሲ አዶናይ ጎበዚ ጽብቁ እዩ ሳሚውን አሾ ስፒድ ኢትዮጵያ ጎበዚ ይብሎ ለዚ ተሙ ስፒድ ተሙ ስፒድ ዝወልዎ ማለት እዚ ክሎን ኣይኮነን ዝመስል ነገር እዩ ብዙሓት ሰባት ከ ነዚ ኣይመስልን እዮም ዝብሎ ኦፍ ኮርስ ኣይመስልን እኮ ማለት ኢትዮጵያው ዘሎ ሳምሶን ብጣዕሚ ዝመስል ነይሩ እንተኾነ ግን እንታይ ይብለሎ ክመጽ ተኾይነስ ንምንታይ ክመጽ ይብለሎ ሁዋ انت مصاصغم يبلك Adonai is a G, bro. That guy is a good guy, man. I promise you, man. Even Samson as well, man. I promise you. Okay, promise يقبر الله خمسي مالتي خمسي اتوزل هذه اطريق الله خمس Instagram, sit down and go through DMs, man. Get Ethiopia speed. Ethiopia speed ايش ازي كلت معلت انت تقبر نيره او تصنح نيره يزبل I should have did 2 days there though. Which I was right, bro. My prediction was right. I was like, wow. Holy crap, bro. حراي حجبزي اتي زنبرو منداديو زغلጽ زلو مالتي ابو تزخون نيره حيش بلالو ابزي خاتا يبلالو ميرون انكو عندنا سياتو خيدي انتيلوس تاينا هنري نيرنا يس ديغا لنا ما يبلا مالتي 30 ميجا وات ام 30 دولار عملت 30 ميجا وات كنقبراي كعنا ني كزرباتو عندنا بوزح زي تخفته سلازخونه مبر معات مكران شت سقاين يزلو بهاجرنا زي تنغره سقاي ام عندنا معبل زبحال ودي ازي علنا ولت هاجر زنبره ودي عد خيدو حزب خحجز مس جمره غود حزبنا سمعكم يخم ريخم يخم ام عندنا زلو حبرتسبنا بباهل بكل ነገር ከምትን ዓናዝ መስለና ይኮነ ማዓት ሽግር ማዓት መከራ ይዘሉ አውሽ ኤርትራ ክትሰምዖ ዘደንጹ ማዓት ነገር ይዝግበር ዘሎ ሐቅ ነግረኩም ነሪርና ይሉ ኤርትራ በጽሕ ዝመጸሰብ እንታይ ይግበር ይካሕተቶ ጉድ ክትሰምዕ ኢኻ حراي دحان بزي يقدس اتزرباخ خم زلو خوينو نمنታይ ዳ خمو እንዳደነን ካተሐልፋ ግመል ሰሪዕ ካብ ጉንብሕ ዝብሃል ኣሎ ንስኻሲ እቲ ዝኹለ ሽግርና ሃለወ ግን እቲ ስርዓትካ ትክክል እዩ ካትብል ሶ መን ይፈጢርዎ ባዕሎም ተም ህዝብ ዲዮም ፈጢሮሞ ኢሎጂካል ኮዩ እተቦኻ እትብሎ ዘለኻሲ እሞት ሓረስታይ ዲፈጢርዎ ነቲ ጸገምስ ኮነ ኢሉ ሪኢንቨንት ገይርዎ ኮምኢልካ ዲኻ ትርዳእ ኮምኢልካ ዲኻ ንሰባት ክትገልጾሎም ሕጅሞ እዚ ዲ ትክክለኛ ካይዳን ተባሃለ ኣነስ ሓደ ግዜ እታ ዘላስ ከም ዘላታን ታኾይና ኢና ዘን ቅርባ ንምንታይ ኢና ንፈርሕ ንምንታይ ኢና ንፈራራሕ አይፈልጥኒ ብዙሓት ሰባት ከምኡ ከም ንገብር ይፈልጥ እኳ እንተኾንኩ ብጣዕሚ ግን በቃ አይ ዶንት ኖ
قدم مخاد لميدنا لمصات نخونا لنا لمصاتو لمج زبحلال كم كون يبلنا اتحق خمزلو زي تزارو نسخه طلع منسي اندخا دمص حزبخا زي تخون مستون برجين نحمدون يسمع معني صلؤم يبلكا مس من دخا انت تودبكو سيلبزي اندا تزاربكو 40 عامت 50 عامت كنبر خئليه ام وداتو دست بلن انتولن منغست يوقسو تزي كوين انا ود غزايه توقسيهم بعلي تدغفيهم بعلي لوط غن يلن انت عينت زرباتات يزي حوسو زبل سمعيتات يقدفو حفتم كيدان مريم يزبال ناي كفو سبيخا ግን በዚ حساب ዝሃብከያ ተቀጥቂጥካ ክትእሰር ፈጺመ ይድግፎን እሞ ድማ ብትእዛዝ ምግቢ ሃይል እዩ እዚ ሓውና ኣይተ ብርሃነ ገብረ ገርግስ ልፍዓተይ ተስፋ ልዕሊ ዝኾነ ይኹን ንትግራዋይ ጥልመት ክሕደትን ፈጺሙ እንተ ተባሂሉ ኣብ ልዕሊ ዝፈጸመ እዩ ወዮነ ሰብዳ ገይሩለይ ባህልን እንበር ብፍላይ ኣብ እዋን ሞት ኢንጂነር ስመኘው በቀለ ንጎባ አጋጣሚ መስቀል አደባባይ ስለዝነበርኩ ቀልጢፉ ስልኩ ዓጺና በአዲስ አበባ ንኽመጽእ ካብ ምግባር ጀሚሩ ንብዙሓት ተጋሩ ከም በዓል አሉላ ሃይሉ ዝኣመሰሉ በዓል ወደይ ሓንጃብ ዝበሃሉ سبافتن غيرنا بحبو اب اديس ابا قنيو باير قريطنا ناب تግራይ ሰይዴ اب تግራይ ምስ መጽውን በዓል ብጻይ ዓለም ሰገድ አረጋይ ዘጻአትን ካልኦት ቅዱሳት ተጋሩ ተቀቢሎም ዝገበሩል ነገር ንዕኦም ገድፎ ብስተረፈ ነትኽሕደቱን ክፍኣቱን ርኤ ዘይኮነስ ትማሊ ምሸት ዕለት 8 ጥሪ 2018 ኣብ ከተማ ሽረ እንዳስላሰ ብትእዛዝ አብርሃ ካሳ ምግቢ ሃይለ ከቢድ መጥቃዕቲ በጽሑ መውቃዕቲ በጽሑ ተኣሲሩ ከም ዘሎ ሓበሬታ በጽሕነሎ علامة زي ولسب متكل زي ولسب مودعتو بحري أراويتاتن بحر أراويتات حوحاتن شعبيان درار لي تخوينو يوز ترف زبل زرواء تزاريبو زي هفتم كيدانا مريم زبال مني هفتم كيدانا مريم نتفلت اوسكي حسابكم قلت لي انا مجمريا غزي ايريو تفتاو تكشون نزا غداي بخم تماساسالي زاربلالو تا فيديو ازي اغيروا زلو انت اتبل مسلكم ኢሳያስ ጆኖሳይድ ፈጽሚኡ ትብል ማለት እዩ ዋጋ ክፍላቶ በሰንኪ እዚ አሲ ከምዚ ከጋጥመው አነ አይፈቀደን ይዝብ ዘሎ ሓውሃብቶም ስለዚ ኣብ ሽረ እንዳስላሴ ብትእዛዝ ናይ አብርሃ ካሳ ኦፍ ኮርስ አብርሃ ካሳ ይዝዞም ታዲያ ምስ እንዲዝዞም ዘሎ እጂ በኻልኡ ከሕተት ጨገም ዘሎ ይኮነ ኢሳያስ ጆኖሳይደር ስለዝበለ ስለምንታይ ኣብ ሕጂ በፂሑ ኣብታ ኢሳያስ ጆኖሳይደር ዝተባህለላ ግዜ ንምንታይ ሕጂ ኮይኑ ንምንታይ ክእሰር ተኮይኑ ክሕተት ተኮይኑ እዚ ቅድሚ ሕጂ ዝበሎ ዘይሕተት ወይ ከዓ ቡን ምንታይ ዘይእሰር ኣነ ብጣዕሚ እዩ ዝናይ ትግራይ እንታሽሙ ስጋዕ ክንደይ ትግራይ ኣብ ትሕቲ ሻዕብያ ኣላ ኩላትና ንፈልጦ ሓቂ ማለት እዩ ስለዚ እተን ቀንዲ ንሓዊ ብርሃነ ኣብዚ ዋጋ ከፍሎ ዝኽእላ ንኽእሰር ብዙሕ ነገር ማለት እዩ እቲ መንግስቲ ኤርትራ ጆኖሳይድ ፈጺሙ ይትብል ብዙሕ ሰብ ከምዚ ኣንኢሱ ዝርያ ዝኸውን ኣብ ጽምዶ ግን እዚኣ ቦታ ዝበሃል የብላን اوكي نمنجس إيرترا صمدو نسأ زجبر كاب جونوسايد يو إذا كنت جت زارينا የአሜሪካው ፕሬዝዳንት ዶናልድ ትራምፕ የአባይ ወንዝን አስመልክቶ ወደ ግብጽ አስቸኳይ ደብዳቤ መላካቸው ተሰማ በግብጽ በኢትዮጵያና በሱዳን መካከልም በአባይ ጉዳይ ሽምግልና እንደገና ለመጀመር ሐሳብ ማቅረባቸው ተሰምቷል ትራምፕ ጥር 16 ቀን 2026 በጻፉት ደብዳቤ አስተዳደራቸው የናይል ውሃ መጋራት የሚለው ጥያቄ ለአንዴና ለመጨረሻ ጊዜ በኃላፊነት ለመፍታት ዝግጁ መሆናቸው አስታውቀዋል በቀጠናው ውስጥ ያለ ማንኛውም አካል የናይል ውሃን በብቸኝነት መቆጣጠርና በሂደቱ ውስጥ ጎረቤቶቹን መጉዳት የለበትም ሲሉ ተደምጧል የአሜሪካው ፕሬዝዳንት በግድቡ ላይ ያለው ክርክር በግብጽና በኢትዮጵያ መካከል ወደ ትልቅ ወታደራዊ ግጭት እንደማይሸጋገር ተስፋ አደርጋለሁ ሲሉ ገልጿል حرايت دبدابي بزي ملكع ዝተጻحፈ እዩ ከይሰጋገር ናብ ወጥረታት ከየምርሕ ንሓንሳብ ንሐዋሩን ክንፈትሑ ኢና ዝብል ጉዳዮም ተዘራሪቦም ዘለው ወይ ካ ደብዳቤ ልኢኹ ዘሎ ዶክተር ቴድሮስ አድሓኖም ገብረ ኢየሱስ በአርቲስት ነጻነት ወርቅነህ ህልፈት የተሰማኝን ሐዘን እገልጻለሁ ለቤተሰቡ ወዳጆቹና አድናቂዎቹም መጽናናትን እመኛለሁ ክብል አብ ናይ ፌስቡክ ማለት እዩ ቬሪፋይድ ዝኾነ ፔጁ ይጽሒፎ ዘሎ ብጣዕሚ ኩሉ ሰብ ዝፎቶ ዓይነት አርቲስት እዩ ነይሩ ማለት እዩ ብጣዕሚ ንሓዚና ብጣዕሚ ዝሕዝን ሰብ እዩ ኩልኩም ትፈልጥዎ ኢኹም ብጣዕሚ ኣዝዩ ዝሕዝንን እንደምን አላችሁ ወዳጆቼ አገር ውስጥ የነበረው ሕክምና ጨርሼ ተጨማሪና ዘላቂ ሕክምና ለማድረግ ውጭ ሀገር እገኛለሁ በሁሉ ነገር ከጎኔ የቆማችሁ መላው የኢትዮጵያ ህዝብ ሀገር ውስጥም ውጭም ያላችሁ እዚ ሓውና ትሪእዎ ዘለኹም ማስተር ኣብነት ከበደ ማለት እዩ ንብዙሓት ሰባት ዝሕግዝ ዝነበረ ኣብ ኢትዮጵያ ከዓ ኣሕምዎ እንዳተሓከመ ፀንሐ እዩ ሕጂ ናብ ወፃኢ ዓዲ ንፍሉይ ሕክምና ከይዱ ከም ዘሎ ይዛረበሎ አምላኽ ምሕረት ከውርደሉ አቦ ጻዓትዩ ንቡዝሕ ዓሌተ ይፈልይ በዘመደ ይፈልይ
ሃይማኖት ይፈልን ኩሉ ሰብ ዝሕግዝ ሓውዩ ነዚ ከዓ በረከት ኮርዶ ምሕረት ኮርዶ ካብ ፈጣሪ እንልምነሉ ሉኣም ቅነ ኾነልኩም ምናኣነ እውን ብተመሳሳሊ ርሑስ በዓል ጥምቀት ክኾነልኩም ይምነ ሃፒ ኤፒፋኒ ንኹልኹም ክቡራት ፍትዋት ሰማዕተይ ካብ ዝተፈላለዩ ቦታታት ዝተፈላለዩ መደባት ክሰርሓልኩም ከም ምዃነይ ንእግረ መንገደይ ቃል ከኣትወልኩም መደሊ ፀፅብቑ የስምዐና ሉኣም ቅነ ኾነልኩም እውን የዝምነ ቻው ድሕና ቀኒውታ Good light. نحن نحضر تحوات إيمان